መሶብ፣ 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 መሶብ። ፍልጠት፣ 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 ፍልጠት። መሶብ፣ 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 መሶብ። ፍልጠት፣ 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 ፍልጠት። እዚ መደብ እዚ ንግሆ ብድምፂ ሓፋሽ ካብ 6 ክሳብ 6:30 ቅድሚ ቀትሪ፣ ከምኡ እውን ቀትርን ምሸትን ብሬድዮ ኑማ ይፍኖ። መሶብ ፍልጠት። ሰላም ዝኸበርኩምን ዝኸበርክንን ተኸታተልቲ መደብ መሶብ ፍልጠት። ትማሊ ካብ መቓብር እተመልሰት ትንፋስ ብዝብል ዛንታ ገዲም ተጋዳሊት ግዲ ኣሕመድ ጓል ሻምበል ኣቕሪብና ነርና። ኣብቲ ዘቕረብናዮ ቀዳማይ ክፋል ንድሕረ ባይታ ገዲም ተጋዳሊት ግዲ ኣሕመድ ጓል ሻምበል፣ ኩነታት ኣሰላልፍኣ፣ ድሕሪ ታዕሊም ኣብ ብርጌድ 31 ተመዲባ ዝተሳተፈቶ ውግኣት፣ ብፍላይ ድሕሪ ሻድሻይ ወራር ዘጋጠማ መውጋእቲ፣ ካብ ሕክምና ከይሓወየት ናብ ሃዶኣ ምስ ተመልሰት፣ ገና ሙሉእ ብሙሉእ ሓውያ ስለ ዘይነበረት፣ መራሕ ሓይላ ካብ ጉዕዞ ከም ዘትረፋ፣ ቁሩብ ምስ ረሓቆላ ግን ኣሰሮም ከም ዝሰዓበትን፣ ኣብ ሞት መሬት ኣንፈት ኣስሒታ ኣብ መንጎ ጸላእን ብጾትን እንከላ ወዶ ገባ ከም ዝጸውዕዋ፣ ደቂ ኣሃዶኣ መሲልዋ ከም ዝኸደቶም፣ ይኹን እምበር ተመልሶ ዝበሃል ብጻያሪኡ ካብ መንገዲ እናመለሳ እንከሎ ካብ ጸላኢ ከቢድ ተኹሲ ከም ዘጋጠሞ ኢና ተኸታቲልና። ንሎሚ ካልኣይ ክፋል ስዕብ ምክትታልኩም ኣዲምና ብትሕትና ንሓትት። እታ ዝነበርኩዋ ጋንታ ናብ ብርጌድ 23 ተቐይራ ትጸንሓኒ። ኣነ ኣብ ብርጌድ 31 እየ ተሪፈ። ኩነታት ምስ ተወድአ ኣብ ጸጋማይ ክንፊ ግንባር ናቕፋ ዓሪድና። ካብኡ ኸኣ ብ1985 ንመጥቃዕቲ ባሮንቱ ተበጊስና። እቲ መጥቃዕቲ ሓያል እዩ ነይሩ። ጸላኢ ኣብ ከባቢ ማይላሚ ዓሪዱ። ንሓደ ወርሒ ዝኣክል ምርብራብ ተኻይዱ። ኣብቲ ውግእ የማነይቲ እግረይ ተወጊአ። ተስፊት ማንጁስ፣ ወዲ ብርጅዋን ድሮዚናን ዝርከብዎም ጀጋኒት ኣብ ሕክምና ከለኹ ድማ ምዝላቕ ናይ ባሮንቱ ይርክብ። ኣብ ከባቢ ዓዲ ቐሺ ኸኣ ንብጾተይ ኣርኪበዮም። ኣብ ናይ ገድሊ ህይወተይ እቲ ዝኸበደ ጉዕዞ ናይ ባሮንቱ እዩ። ጽዑቕ ነይሩ። እቲ ምዝላቕ ትኽ ኢልካ ብባርካ ዝምጻእ ኣይነበረን። ኣንፈትና ብጸላኢ ከይፍለጥ ናይ ምድንጋራት ሜላ ተጠቒምና ብወሰናስን ሱዳን ነዊሕ ተጓዒዝና። ንኹሉ እቲ ኣጻምእ ብዘይ እኹል ምግብን ማይን ሓሊፍናዮ። መውጋእቲ ስለ ዝነበረኒ ኸኣ ከቢድ እዩ ነይሩ። ኣብ መንገዲ እውን ውሕጅ ጋሽ ዓጊቱና፣ ተደጋጊፍና ግን ወጺናዮ። ምስቲ ነዊሕ ጉዕዞን ስእነት ድቃስን ከቢድ ድኻም ስለ ዘጋጠመና ኣብ መገዲ ዝድቅሱና ነይሮም። ዘይርስዖ ሓደ ኦፐሬተር ዝነበረ ማንጁስ ኣብ ኢድ ጸላኢ ወዲቑ። መሓሪ ማንጁስ ይበሃል። ተማሪኹ ኣብ ኢድ ጸላኢ ምስ ወደቐ ድሕሪ ነዊሕ መጺኡና። ካልኦት እውን ነይሮም ተማሪኾም ዝተመልሱና። ኣብቲ ጋሻ ውሕጅ ገለ ብጾት ኣብኡ ምስ ኣተዉ ሙሉእ ክዳውንቶም ቀንጢጥዎም። ጥራይ ነብሶም ዝወጹ ነይሮም። ናይቶም ካልኦት ደሓን ዝወጹ ኣንሶላ ተዓጢቖም ካብ ጋሽ ንናቕፋ በጺሖም። ገለ እውን ነዚ ኹሉ መገዲ ጥራይ እግሮም ተጓዒዞሞ። ነዚ ኹሉ መሰናኽል ሰጊርና ናቕፋ ምስ በጻሕና፣ ጸላኢ ኣሰርና ስዒቡ ትንፋስ ይኸልኣና። ኣየዕረፍናን። ድሕሪ ቁሩብ ግዜ ቀዳማይን ካልኣይን ገጻት ይጅመር። ኣብ ፊደል ብ ኸኣ ዓሪድና። ኣብ 1985 ወርሒ በቲ ከቢድ ደብዳብ እድሪስ ዝበሃል ብጻይና ተሰዊኡ። ካልእ ብርሃነ ወዲ ይፍጠር ዝበሃል ጅግና ተዋጋኢ እውን ኣብኡ ተሰዊኡና። ካብቶም ንምክሓሎም መድፋዓጅታትና እዩ ነይሩ። ናይ ገለገለ ተጋደልቲ ሕሉፍ ቆራጽነት መግለጺ እኳ የብሉን። ብርሃነ ተዋዛያይ እዩ ነይሩ። ንውግኣት እናሓከምኩ እንከለኹ፣ "ኣንቲ ንዓይ እውን ተወጊአ ሓክመኒ እባ" ይብለኒ። "ትላገጽ ኣለኻ" እብሎ። ኣብቲ ግዜ ዝኾነ ይረኣየካን እዩ። ኣነ እውን ላዕልን ታሕትን እየ ዝበል። ኣብ ከምዚ ኩነት ብርሃነ እንደገና ብቦምባ ናይ ታንኪ ይህረም። "ኣንቲ ናይ ብሓቂ እየ ተሃሪመ" ይብለኒ። ኣብ ኣፍ ልቡ ስኩጆ ተሸኺሉ ይጸንሓኒ። ኣየስተንፈሰን፣ ኣብኣ እንከሎ ይስዋእ። ተኪኤ ወዲ ኣርባዕተ ዝበሃል እውን ናይ ኣብዶመን ማለት ከብዲ ማህረምቲ ከለዎ ክዋጋእ ውዒሉ። ብፍላይ ጸጋማይ ሸነኽ ፊደል ፐ እቲ ቦታ ገፊሕ ስለ ዝነበረ ምስ ካልኣዩ ምሉእ መዓልቲ ክዋጋእ ውዒሉ። ደሓር ተሰዊኡ። ስውኣትና ኣይርስዑን እዮም። ኣብ ኣእምሮ ነፍሲ ወከፍ ኤርትራዊ ዜጋ ኣለዉ። ድሕሪ ቀዳማይን ካልኣይን ገጻት ምዝዛም 1986 ኣብ ተዛማዲ ኩነታት ሰላም ኢና ኣሕሊፍናዮ። ዝበዝሐ ህይወትና ኸኣ ኣብ ምውድዳብ፣ ምንቕቓሕ፣ ፖለቲካዊ ትምህርትን ሕክምናዊ ኣፍልጦ ምዕባይን እዩ ሓሊፉ። ኣብታ ዓመት እቲኣ ኸኣ ናብ ቤት ትምህርቲ ካድር ኣብ መበል 20 ዙርያ ኸይደ። ድሕሪ ትምህርቲ ኣሃዱና ናብ የማናይ ክንፊ ግንባር ናቕፋ ሮራ ሓባብ ከድና። ሮራ ሓባብ ምቹእ ቦታ ኣብ ርእሲ ምዃኑ ብተዛማዲ ሰላም እውን ስለ ዝነበሮ ተፈታዊ እዩ። እንተኾነ ሮራ እውን ብጊድኣ ገለገለ ብጾትሲ መንጢላትና እያ። ሓኪም ጋንታን መምህር ኣካዳምን ዝነበረት ብጸይቲ ሓረጉ ተስፋንኪኤልን መራሕ ጋንታ ዝነበረ ብጻዕዳ ኣድጊ ዝጽዋዕ ኣብ ሮራ ሓባብ ከፊልናዮም። ኣብ መወዳእታ 1986 ካብ በዓል ክቡብ ብዕራይ ንድሕር መስመር ተበጊስና። ካብ ናቕፋ ክሳብ ባርካ ብእግርና ከድና። ኣቐዲሙ ንድሕር መስመር ከም እንኸይድ ተነጊሩና ብምንባሩ ብሓጎስ ተቐቢልናዮ። ደባይ ተዋጋኢ ብተጋደልቲ ፍቱው እዩ። ኣብ ሓደ ምዕራድ ኣሰልቻዊ እዩ ነይሩ። ጸላኢ ድሕሪ ምዝላቕ ባረንቱ ንበዓል ተሰነይ ተቖጻጺርወን ስለ ዝነበረ ናይ ድሕሪ መስመር ብወሰናስን ሱዳን ኢና ተጓዒዝና። ብድሕሪዚ ምዕራብ ሃዳሙ ኣቲና። ካብኡ ድሕሪ ቁሩብ ግዜ ካልኣይ ውድባዊ ጉባኤ ንምስታፍ ካብ በጦሎኒና ኣነን ልቻ እስቲፋኖስን ተወኪልና ኸድና። ነቲ ዝመጻእናዮ ነዊሕ ጉዕዞ ተመሊስና ናብ ሳሕል። ቀሊል ጉዕዞ ኣይነበረን። ካልኣይ ውድባዊ ጉባኤ ኣብ ዓራርብ እዩ ነይሩ። ኣብኡ ኸኣ ንሰሙን ዝኣክል ጸኒሕና ናብ ድሕሪ መስመር ተመሊስና። ናፍቖት ናይ ኣሃዱ ነይሩና። ልችያ ዝፈስዋ ተጋዳሊት እያ ነይራ። ንሳ መራሒት ጋንታ፣ ኣነ ኸኣ ሓኪም ሓይሊ ነይርና። ምስ ብጾትና ምስ ተራኸብና ሰላምታ ከይተለዋወጥና ንውግእ ተዳልዮም ይጸንሑና። ንኲናት ደራቡሽ እትበሃል ዓዲ። እቲ ኲናት ጽዑቕ እዩ ነይሩ። ኣብቲ ኩነታት ክልተ ብጾትና ወልደ ገብርኤልን ሓድሽን ከፊልና። እቲ ህይወት ከኣ ብናይ ደባይ ውግእ ይቕጽል። ኣብ ብርጌድ 31 ፍሉይ ተዘክሮ እዩ ዘለኒ። እታ ብርጌድ ካብ ዝተፈላለዩ ክፍልታት ብዝመጹ ተጋደልቲ እያ ቆይማ። ኣዘዝታ ኸኣ ሽነቲን ተኽለ ሃብተስላሰን ተመዚዞም። ኣብቲ ኣነ ብፍሉይ ክገልጾ ከም ታሪኽ እውን ክርስዕ ዘይብሉ ተራ ናይ ተኽላይ ሃብተስላሴ እዩ። ዝተፈላለያ ኣሃዱታት ንዝመጹ ዝተፈላለዩ ተመክሮ ዝነበሮም ተጋደልቲ ኣብ ሓጺር ግዜ ተወሃሂዶም ሓያላት ተዋጋእቲ ውፉያትን ጻዕራማትን ጌርካ ክትውድቦም ቀሊል ኣይኮነን። ተራ ናይ ተኽላይ እምበኣር ኣብዚ ልዑል እዩ ነይሩ። ኣብ ሓጺር ግዜ ነታ ብርጌድ ሓያል ተዋጋኢት ክትከውን ኣርኣያን ተባዕን መራሒ ኮይኑ ኣዋጊኡን ዘዋግአ እዩ። ሳላ ጻዕሪ ናይቶም ኣዘዝቲ ኸኣ ኣብታ ብርጌድ ሓያላት ጀጋኑ ተፈጢሮም። ኣብ ዝለዓለ መድረኽ ውግእ ከኣ ተሳቲፎም እዮም። እታ ዝኸበደት መውጋእተይ ኣብ 1987 እዩ ነይሩ። ሙሉእ ምሸት ክንዘናጋዕ ኢና ኣምሲና። ብዛዕባ እቲ እንገብሮ መጥቃዕቲ መራሕቲ ቦጦሎንና ዝነበሩ ወዲ ቀሽን ዓንደ ማርያምን ሓጺር መግለጺ ገይሮምልና። ነቐናን ቆቢዕ ከነጥቅዓ ምዃንና ሓቢሮምና። ድሕሪ እቲ መግለጺ ንሒደት ሰዓታት ኢና ኣዕሪፍና። ናይ 0 ሰዓት ኣኺሉ ብልጭታ ጠያይት ነቲ ጸልማት ናብ ብርሃን ቀየሮ። ብኣናን ብጸላእን ጻዕቂ ቦምባ ተደርበየ። ምስ ሃጀምቲ ኣብ መስመር ጸላኢ በጺሐ ነይረ። ምስቲ ዝነበረ ከቢድ ሽታ ባሩድ ብኸመይ ከም እተሃረምኩ ኣይዝክሮን። ምስ ወደቕኩ እውን ሃለዋተይ ቀልጢፈ የጥፍኤ። ኣብ ከመይ ቦታ ከም ዝወደቕኩ እውን ኣይተረድኣንን። ኣብቲ ውግእ ሓያለ ውግኣትን ስዋኣትን ወዲቕና። ኣነ ክሳብ ሕክምና ዝበጽሕን ኣብ ሕክምና ግቡእ ረድኤት ዝግበረለይን ነቲ ዘጋጠመኒ ኩነታት ኣይዝክሮን። ግን ከምቲ ብጾተይ ድሒሮም ዝነገሩኒ፣ ካብታ ዝወደቕኩላ ሰዓት ክሳብ ውግእ ኣብቂዑ ኣባላትና ነቲ ቦታ ዝቆጻጸርዎ ኣብታ ቦታ እየ ነይረ። ኣብ ጎነይ እውን ነይሮም። በብሓደ ኸኣ ጉድጓድ እናፈሓሩ ስዋኣት ክቐብሩ ጀሚሮም። ሪጋይ በጽሐ። ጉድጓድ ተፋሒሩለይ። ከም ስውእቲ ኸኣ ክቐብሩኒ ተዳለዉ። ብሓቂ ኸኣ ትንፋስ ኣይነበረንን። ርእሰየ ተሃሪመ። ብምሉእ እዚ ኣፍ ልበይ ብደም ተሓጺቡ እዩ ነይሩ። ናብ ጉድጓድ ከእትዉኒ እንከለዉ ካልእ ሓሳብ መጺእዎም። ኣብቲ ግዜያት እቲ ኣጋር ሓኪም ቁሩብ ዝመሃርክዎ ብጻይ ምስቶም ክቐብሩኒ ዝዳለዉ ዝነበሩ ይካታዕ። "ትንፋስ ተሓቢኡ እምበር ኣይተሰውአትን" ይብሎም። ትንፋሰይ ግን ኣብ ኩሉ ይስእንዋ። ተሰዊኣ ክር ነዊሕ ምስ ተዛረቡ ኣብ መወዳእታ "ንሕክምና ንውሰዳ" ይበሃሃሉ። ኣብ መንጎኦም ብዙሕ ምስምማዕ ኣይነበረን። ዳርጋ ኩሎም ቀቢጾምን እዮም። ተሰኪሞምኒ ናብ ሕክምና እናኸዱ ኣብ መገዲ ባሬላ ኣውሪዶም ትንፋሰይ ይፍትሹ። "ኣንታ ታይ ሬሳ ጺርኩም ትኸዱ ኣለኹም?" ዝበልዎም ገባር እውን ነይሮም። እቶም ተሰኪሞምኒ ዝነበሩ ተጋደልቲ ግን ትንፋሰይ ክትምለስ እዮም ብተስፋ ተጓዒዞም። ኣብ መገዲ ምስ ተሓርጎጽጎጽ ናይ ቃንዛ ድምጺ ኣስሚዐ። እቶም ጼሮምኒ ዝነበሩ ተጋደልቲ ተስፋ ገበሩ። "ትንፋስ ኣላ" ኸኣ በሉ። እቲ ኣብ መንጎኦም ዝነበረ ክትዕ ድማ መዓልቦ ረኸበ። ናብቲ ቀዳማይ ረድኤት ዝረኸብኩሉ ቦታ ኣብ ዝባኖም ጼሮም ብምሉእ ሓቦን ተስፋን ኣብጽሑኒ። ትንፋሰይ ተመሊሳ ህይወት ከም ዝዘርእ ከኣ ንነብሶምን ንሓድሕዶምን ተጸናንዑ። ትንፋሳ ተሓቢኣ ኣላ እምበር ኣይተሰወአትን ኢሉ ዝተኻትዓላይ ኣጋር ሓኪም ሃበሮ እዩ ዝበሃል። ኣብቲ ግዜ እቲ ኸኣ ኢና ቀዳማይ ረድኤት ንኽህብ ኣጋር ሓኪም ምሂርናዮም። ትኩር እዩ ነይሩ። ኣብቲ ዝተወጋእኩሉ እዋን ድማ ኣጋር ሓኪም ጋንታ ኮይኑ ይነጥፍ ነይሩ። ድሒሮም ከም ዘዕለሉኒ ሃበሮ ምስ ተሃረምኩ ኩሉ እቲ ብዕላልን ቀሊል ትምህርትን ዝቐሰሞ ኩነታት ርእሱ ዝተሃርመ ሰብ ዘኪሩ ቀልጢፉ ትርግታ ልበይን መትንታተይን እዩ ተቖጻጺሩ። ምስቶም ስውኣት ክቐብሩኒ ምስ ሓሰቡ ኸኣ ኣላ ኢሉ ተኸራኺሩ። እንተኾነ ትንፋሰይ ስለ ዘይረኸብዋ እቶም ካልኦት ቀቢጾም፣ ሃበሮ ግን ንኸይቅበር ናብ ሕክምና ውድብ ትብጻሕ ተባሂለ። እቲ መንገዲ ብወሰናስን ዶብ ሱዳን ናብ ሓፊር እዩ። ካብኡ ኸኣ ዓራርብ በጽሕ። ኣብ ሓፊር ብዙሓት ውግኣት ነይሮም። ካብኡ ዛራ በጺሐ። መጀመርያ ኣብ ሕክምና ክፍለ ሰራዊት 70የ በጺሐ። ምስቲ ዘጋጠመኒ ከቢድ ማህረምቲ ህጹጽን ጽቡቕ ኣቀባብላን ገይሮምለይ። ክሕክሙኒ እንከለዉ ሓንቲ ይዝከረንን እዩ። በብቕሩብ ሃለዋተይ ክፈልጥ ምስ ጀመርኩ መጀመርያ ኣፍ ልበይ ዝተሃረምኩ ይመሲሉኒ። ምኽንያቱ ኣብ ኣፍ ልበይ ብዙሕ ዝተጸየቐ ደም ነይሩ። ካብቲ ዝነበርክዎ ውዕለት ማለት ኮማ ድማ ብቓንዛ ሓደ ብጻየየ ተበራቢረ። ኣብ ጎነይ ሓደ ደንበላስ እንብሎ ብጻየየ ደቂሱ ነይሩ። ብርቱዕ ቃንዛ ናይ መስበርቲ ኢድን እግርን ከኣ እዩ ኣጋጢምዎ። ቆሊሕ ምስ በልኩ የርእየዮ። ሰንቢደ ኸኣ "ደንበላስ" በልክዎ። "ኣለኺ?" ይብለኒ። ነቲ ዘጋጥም ዝነበረ መሪር ቃንዛ ስኑ ነኺሱ ንውሽጢ ብምውሓጥ ኣጆኺ፣ ወላ ሓንቲ ጸገም የለን ይብለኒ። ኩነታቱ ግን ሕማቕ እዩ ነይሩ። በንጻሩ ንዓይ ከጸናንዓኒ ጀመረ። ወላ ሓንቲ ጸገም የብልክን፣ ክትሓውዪ ኢኺ ይብለኒ። ነቲ ዝሓለፍክዎ ኩነታት ከኣ ቀስ እናበለ ከዕልለኒ ጀሚሩ። ኣነ እውን ንኹነታት ሓይልና በብሓደ ክሓቶ ጀመርኩ። በዓል ልጃኸ ከመይ ገዲፍካየን? እሓቶ። ስቕ ኢሉ ይመለሰለይን። መሊሰ ደገምኩሉ። ሕጂ እውን ኣይመለሰለይን። ነታ ዘረባ ብኻልእ መልክዕ ቀይረ ሓተትክዎ። ምሳይ ዝተሃርሙኸ በዓል መን ነይሮም? ደጋጊመ ሓተትክዎ። ኣነ ብድሕሬኺ እየ ተሃሪመ። ሙሴ ሽደንን ኑሩን እዮም ምሳኺ ተወጊኦም። ነዊሕ ከይጸንሑ ኸኣ ተሰዊኦም በለኒ። ንቑሩብ ዝን ኢሉ ከም እንደገና ሉቻኸ በልክዎ። ትም ምስ በለ ተሰዊኣ ድያ በልክዎ። ርእሱ ነቕነቐ። ኣብታ ኩነታት ምስ መዛምድታ ኣሰፋው ግርማጽዮን ብሓንቲ መዓልቲ ኣብ ሓንቲ ውግእ ተሰዊኦም። ኣነ ምስ ተወጋእኩ ወዲቐ ከለኹ መጺኣ ሪኣትኒ እያ። ከም ስውእቲ ሓሲባትኒ ንቕድሚት ከይዳ። ወዲ ግርማጽዮን እናተዋግአ ብሬድዮ እናተረኸበ እንከሎ እዩ ወዲቑ። እታ ሬድዮ ቤት ቅጽሎ ከላ ኣብ ኣፍ ልባ ተሃሪማ ተሰዊኣ። ደምበላስ ኩሉ እቲ ፍጻመ ናይ ሓይልና ኣዕሊሉኒ። ካብ ሕክምና ክፍለ ሰራዊት 70 ናብ ዛራ፣ ካብ ዛራ ኸኣ ናብ ዓራርብ ማእከላይ ሕክምና ክኸይድ እንከለኹ፣ ኩሎም እቶም ሕክምናዊ ረድኤት ዝገበሩለይ ብጾት ካብ ኣእምሮይ ኣይድምሰሱን እዮም። ርህራሄኦምን ሓልዮቶምን ነቲ ከቢድ ቃንዛ ርእሰይ ከም ዝርስዖን ቀልጢፈ ሓውየ ናብ ጥዑይ ኩነታት ንኽምለስ ዓቢ ሞራል እዮም ኮይኖምኒ። እቶም ኣብኡ ዝነበሩ ዶክተራት ተወፋይነቶምን ጻዕሮምን፣ ከምኡውን ኣብ ልዕሊ ውግኣት ተጋደልቲ ዝነበሮም ተገዳስነት ክትገልጾ እዩ ዘጸግመካ። ድቃስ ኣይፈልጥዋን እዮም። ምሉእ ለይቲ ኣብ መጥባሕቲ ሓዲሮም ቀትሪ ራውንድ ክገብሩ ይውዕሉ። ውጉእ ከመይ ገይሩ ቁስሉ ከም ዝሓውየሉ ክመኽሩን ከጸናንዑን ይውዕሉን ይሓድሩን ነይሮም። ውግእ ድሕሪ መስመር ይቕጽል ስለ ዝነበረ፣ ካብ ኣሃዱና ናብ ሕክምና ዝመጹ ኣባላትና ነይሮም። ነቲ ኩነታት ከኣ የዕልሉና። ንኣብነት፣ ካልእ ደምበላስ ዝበሃል ብጻይና እውን ተሃሪሙ ይመጽእ። ሃበሮ እውን እግሩ ተሃሪሙ ይመጽእ። ደጊሙ ነቲ ዛንታ ይነግረኒ። ኩነታት ጥዕናይ ተመሓይሹ ናብ ኣሃዱየይ ምስ ተመለስኩ፣ እቶም ኦፕሬተራት ዝነበሩ በዓል ሳሙኤል ተኸስተ ይረኽቡኒ። በቲ ዘጋጠመ ከቢድ መውጋእቲ መሪርን ዘይከኣልን ቃንዛ ኣጋጢሙኒ እዩ። ፍሉይ ቃንዛ እተሰማዓኒ ካብ 1988 ክሳብ 1990 ኣብ ዝነበረ ዓመታት እዩ። ምልውዋጥ ናይ ቦታ ምስ ገበርኩ ግን እቲ ዝነበረኒ ቃንዛ ቀሊሉ፣ ብፍላይ ናብ ሰንዓፈ ክፍሊ ህዝቢ ተመዲሸ ይመጽኡ። ከም ናተይን ካብ ናተይ ዝገደደን መውጋእቲ ዘጋጠሞም ብዙሓት ብጾት ኣለዉ። ንኣብነት ኣብታ ዝተሃረምኩላ ውግእ ከም ናተይ ዓይነት መውጋእቲ ዘጋጠሞ ብጻይ ኣሎ። ወዲ ጊለ እዩ ዝበሃል። ህራሙ ኾነ ቃንዝኡ ከም ናተይ እዩ ነይሩ። ተመሳሳሊ ጸገም ከኣ እዩ ነይሩና። ኣብቲ መጀመርያ ካብ ሕክምና ዝወጻእኩሉ ሚዛን ኣካላተይ ክሕሉ የጸግመኒ ነይሩ። ኩሉ ኣካላተይ ዝደንዘዘ ኮይኑ ይስምዓኒ። ምርጋጽ የሸግረኒ፣ ነዊሕ ክስጉም እውን ኣይክእልን ነይረ። ኣብቲ ሕክምና ልዑል ክንክንን ምክትታልን ገብሩለይ ስለ ዝነበሩ ግን በብቑሩብ እየ ተመሓይሸ። ኣብ ሕክምና ክፍለ ሰራዊት ምስ ጸናሕኩ ኣብቲ ቦታ ነዊሕ ክጸንሕ ኣይደለኹን። ናብ ኣሃዱየይ ከይደ። ኣብ ሃዳሙ እያ ነይራ። ኣብቲ እዋንቲ ድሕሪ እቲ ነዊሕ ውግኣት ናይ ደባይ ኣሃዱታት ተልእኾአን ዛዚመን ስለ ዝነበራ ናብ ናይ ቀደም ግንባራት ተመሊሰን። ካብ ወጀባ ኸኣ ናብ ናቕፋ ይድይባ። ቦታና ምስ ከድኩ ኩሉ ተቐያይሩ ይጸንሓኒ። ብናይ ደባይ መጥቃዕቲ ብዙሕ መስዋእቲ የጋጢምዎም። ኣብ ጋንታና ቁሩብ ድሕሪ ምጽናሕ ድማ ናብ ሕክምና ክፍለ ሰራዊት 61 እምደብ። ንሓደ ዓመት ኣብኡ ጸኒሐ ሓኪም ስለ ዝነበርኩ ዝከኣለኒ እተሓጋገዝ ነይረ። እንተኾነ ናይ ርእሲ መውጋእተይ ቃንዛ ስለ ዘማዕበለለይ ካብ ሓይልታት ናብ ክፍልታት ክምደብ ተሓቢሩኒ። ካብ ክፍለ ሰራዊት 61 ከኣ ኣብ መጀመርያ 1990 ናብ ክፍሊ ህዝቢ ህዝባዊ ምምሕዳር ዞባ ባርካ ተመዲበ። ኣብቲ ቤት ጽሕፈት ንሓደ ዓመት ሰሪሐ። እቲ ቤት ጽሕፈት ዝሃበኒ ስራሕ እሳልጥ ነይረ እምበር ፍሉጥ ስራሕ ኣይነበረንን። ነቲ ኣሃዱን ስራሕን ሓዳስ እየ። እቲ ቤት ጽሕፈት ንኣቑርደት ምስ ተቐየረ ምስ ጥዕናይ እቲ ክሊማ ኣይተሰማማዓንን። ብድሕሪ እዚ ሰንዓፈን ዓዲ ቀይሕን ሓራ ምስ ወጻ ኩነታት ክሊማ ባርካን ጥዕናይ ስለ ዘይተሰማማዓኒ ናብ ደቡብ ተቐይረ። ኣብ ከተማ ሰንዓፈ እምደብ። ኣብቲ ምምሕዳር ከኣ ከም ፋይናንስ ኮይነ ሰሪሐ። ኣብ ሰንዓፈ ዘጋጠመን ጸገም ኣይነበረን። ሰንዓፈ ፈዋሲት ሕማመይ እያ ኮይና። ክሊማኣ ኣዝዩ ተሰማሚዑኒ። ወላ ምሉእ ብምሉእ ኣይኹን ድማ ናጽነት መጺኣ። ዝኸበርኩምን ዝኸበርክንን ተኸታተልቲ መደብ መሶብ ፍልጠት፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ዘለዎ ትሕዝቶ ክሳብ ንራኸብ ስለ ምክትታልኩም እናመስገና ንሰናበት።